ናይ ለማዓንቲ በዓል ታሪክና ሳምራዊት ትበሃል። ተወሊደ ዝዓበኹሉ ኣብ ኣሰላ እየ። ብትምህርተይ እውን ንፍዕቲ እየ ነይረ። ክሳብ 12 ክፍሊ ድሕሪ ምምሃረይ ጽቡቕ ነጥቢ ኣምጺኤ ናብ ዩኒቨርሲቲ ኣትየ። ዝበጽሐኒ ዩኒቨርሲቲ ኣዋሳ ዩኒቨርሲቲ ነበረ። መዓልቲ መኽየድየይ በጺሑ ናብ ኣዋሳ ዩኒቨርሲቲ ኸይደ። ኣብቲ መጀመርታ ምስ ሓደሽቲ ሰባት ምልማድን ካብ ስድራይ ምፍላይን ኣመና ኸቢዱኒ ነበረ። ግና ድሕሪ ግዘ ኩሉ ነገር ተላሚደ። ሓንቲ ካብ ልቢ ዝቀራረባ ሚካል ትበሃል መሓዛ ረኺበ። ብኢንጂነሪንግ ትምህርቲ እንትመሃር ኣብ ትምህርተይ ጽቡቕ ነጥቢ የምጽእ ነይረ። በዚ ኣጋጣሚ ኣብ ክፍልና ንፉዕ ዝበሃል ምስ ብርሃነ ተቐራሪብና። ንፉዕ ስለ ዝነበረ ብሓደ ነንብብ፣ ዝተዋሃበና ኣሳይመንት እውን ብሓደ ንሰርሕ ነይርና። ሓደ ሓደ ግዘ ዘይተረድኡኒ ነገራት የርድአኒ ነይሩ። ምስ ብርሃነ ብዝተቐራረብና ቁጽሪ ምሳሕ ብሓደ ምብላዕ ጀሚርና። ርክብና ናብ ምሕዝነት በጽሐ። ስለ ዝተፈላለዩ ኣርእስቲ ብግልጽነት ኢና ንዘራረብ። ብርሃነ ምስ ሰባት ዝቀራረብ ተፈታውን ፍሉይ ወድን ነበረ። ድሕሪ ግዘ ርክብና ብፍቕሪ ተቐየረ። ብሓደ ብዙሕ ግዘ ከነሕልፍ ጀሚርና። ብርሃነ ንዓይ ናይ መጀመርታ ኣፍቃሪየይ እዩ ነይሩ። ካብ ልበይ ኣፍቂረዮ። ብፍቕሪ ብሓደ ድሕሪ ምጽናሕና ናይ ትምህርቲ ዕረፍተይ በጺሑ ነናብ ገዛና ኸይድና። ኣነ ካብ ስድራይ ርሒቐ እንትኸይድ ናይ መጀመርታይ ብምንባሩ ንዕረፍቲ ናብ ስድራይ እንትምለስ ዝናፈቑኒ ስድራይ ብምርካበይ ብጣዕሚ ተሓጒሰ። ብርሃነ ወዲ ኣዲስ ኣበባ እዩ። ንዕረፍቲ ገገዛና እንትንከይድ ክሳብ ኣዲስ ኣበባ ብሓደ ኢና ተጓዒዝና። ነናብ ገዛና ድሕሪ ምኻድና ብስልኪ ንነዊሕ ሰዓታት ነዋግዕ ነይርና። በቲ ናይ መጀመርታ ዕረፍተይ ብኸምዚ ድሕሪ ምሕላፈይ ዕረፍተይ ወዲአ ናብ ትምህርተይ ምስ ተመለስኩ ምስ ብርሃነ መሊስና ጽቡቕ ግዘ ክነሕልፍ ጀመርና። ኣብቲ መጀመርታ ስድራይ ናፊቐ ናብ ስድራይ ዋላ እንተኸድኩ ኣብ ክረምቲ ግና ናይ ብርሃነ ናፍቆት ኣይከኣልክዎን ነይረ። ትምህርቲ ተኸፊቱ ክሳብ ዝረኽቦ ኣመና ሓጺጸ ነይረ። መሊስና ምስ ተራኸብና እውን ቅርርብና ዝበለጸ ኾነ። ስለ ፍቕርና እውን ኣብቲ ዩኒቨርሲቲ ብዙሕ ሰብ ይፈልጥ እዩ። መምሃራን፣ ዋርድያታት እንተይተረፉ ኩሎም ይፈልጡ ነይሮም። ምስ ብርሃነ ቅርርብና እናጠንከረ ምስ መጸ ጾታዊ ርክብ ንኽንገብር ብርሃነ ጠየቐኒ። ኣነ ግና ቅድሚ ሓዳር እዚ ነገር ክገብር ከም ዘይደሊ ንብርሃነ ብዝጠየቐኒ ቁጽሪ ይዛረቦ ነይረ። ብርሃነ ግና ብመልሰይ ስለ ዘይተሰማምዐ ተባኢሱኒ። ስልከይ እውን ምልዓል ገዲፍዎ ኣየዛርበንን፣ ክረኽበኒ እውን ኣይደልን። ኣነ እውን በዚ ምኽንያት ተጎዲአ። ስለዚ መሓዛይ ሳምራዊት ንኽተዘራርቦ ናብኡ ልኢኸያ። ንሱ ግና ከዛርበኒ ፍቓደኛ ከም ዘይኮነ ተዛሪብዋ። ኣብ መወዳእታ ኣነ ንብርሃነ ካብ መጠን ንላዕሊ ስለ ዘፍቅሮ ነቲ ዝጠየቐኒ ክፍጽም ወሲነ። ድሕሪ እዚ ብመልእኽቲ ከም ዝተሰማማዕኹን ዝደልዮ ነገር ክገብር ከም ዝወሰንኩ መልእኽቲ ልኢኸሉ። ኣብዚ ግዘ ኣይደንጉየን ደዊሉ ኣዘራሪቡኒ። በዚ ኩነታቱ ብጣዕሚ ተገሪመ። ብርሃነ ንጾታዊ ርክብ ድዩ ደልዩኒ ኢለ። ዋላ ከምዚ እንተኾነ ስለ ዝተዓረቕና ግን ተሓጒሰ እየ። ድሕሪ እዚ ርክብና ከም ቀደሙ ቀጸለ። ምዝርራብን ብሓደ ግዘ ምሕላፍን ጀመርና። ድሕሪ እዚ ሓደ መዓልቲ ድራር ክጋብዘኒ ከም ዝደሊ ተዛሪቡኒ። ኣነ እውን በዚ ነገር ተሰማሚዐ ኣብ ሓደ ሆቴል ድራር በላዕና። ኣብኡ ዓራት ሒዝና ስለ ዝነበርና ወይኒ ሒዝና ምስታይና ቀጸልና። ኣብዚ ምሸት ጾታዊ ርክብ ክንገብር ዋላ እንተፈተና ብሰንኪ ናተይ ቃንዛ ክንገብር ኣይከኣልናን። በዚ ምኽንያት ድማ ርክብ ተይፈጸምና ብሓደ ሓደርና። ኣነ እቲ ምኽንያት ኣይተረድአንን። ድሕሪ ብዙሕ ለመንኡ ሕራይ ድሕሪ ምባለይ ንምንታይ ድንግልናይ ክወስድ ብደንቢ ዘይጸዓረ ክብል ብብርሃነ ተገሪመ። ብጽባሒቱ እቲ ምኽንያት እንታይ ምዃኑ ምስ ሓተትክዎ ማሕፀነይ ጸቢብ ምዃኑን ቀስ ብቐስ ከም እንፍትኖ ብርሃነ ተዛሪቡኒ። ድሕሪ እዚ መዓልቲ ድንግልናይ ንኽወስዶ ፈቲኑ፣ ግና እዚ ክኸውን ኣይከኣለን። ሓደ መዓልቲ ብርሃነ በዚ ሕዚ ምሳኺ ዘለኒ ርክብ ኣብቂዑ ኣሎ ክብል ተዛሪቡኒ። እዚ ምኽንያት ከመይ ከፈላለየና ይኽእል ክብል ሓሲበ። ደጋጊምና ተስፋ እንተይቆረጽና ንኽንፍትን ተዛሪበዮ። ግና ንሱ ብኣይ ተስፋ ከም ዝቆረጸ ተዛሪቡኒ። ተፈላለና። ኣብ ሓደ ክፍሊ ኩሉ ሻብ እናተረኣኣና ክንመሃር እንተለና እዚ ነገር ዝበለጸ ክጎድአኒ ጀመረ። ምስኡ ዘሕለፍክዎም ጽቡቓት ግዘ እናዘከርኩ ይበኪ። ስለ ፍቕርና ዝፈልጡ ሰባት ኩሎም መሊስና ከም እንዕረቕን ናይ ኩሉ ሻብ ባእሲ ከም ዘይኮነን እዮም ዝሓስቡ ነይሮም። መባኣሲና ምኽንያት ስለ ዘይተዛረበ መባኣሲና ዝፈልጥ ሰብ ኣይነበረን። ናተይ ጉድኣት ኩሉ ሻብ ካብ መጠን ንላዕሊ እንትኾን ኩሉ ሻብ ኣብ ጎነይ ኮይና ጭንቀተይ ትካፈለኒ ሚካል ነበረት። ብዝኾነ ብዘይኮነ ኮራይት ኮይነ ነይረ። ኩሉ ሻብ ይበኪ። እንትናፍቐኒ ክድውለሉ ይሓስብ እሞ ዘውረደለይ በደል ዘኪረ መሊሰ ሓሳበይ ይቕይር። ንእኡ ክርስዖ ኣይከኣልኩን። ናይ መጀመርታይ ብምዃኑ ብጣዕሚ ተጎዲአ። ናይ ትምህርተይ ውጽኢት ክቕንስ ጀመረ። እዚ ኩነታተይ ርግእ ኢለ ሓሲበ ነዚ ነገር ክዕሪ ከም ዘለኒ፣ ብጽቡቕ ነጥቢ ክምረቕ ከም ዘለኒ ወሲነ። ምስ ብርሃነ ምስ ተባኣስና ምስ ዝተፈላለያ ደቂ ኣንስትዮ ክሪኦ ጀሚረ። በዚ ነገር ልበይ ተጎድአ። ፈቴተይ ፈተኹ እናፍቀርክዎ ክርስዖ ከም ዘለኒ ንነብሰይ እመንክዋ። ድሕሪ ብርሃነ ኣፍቃሪ እንተይሓዝኩ ብጽቡቕ ነጥቢ ትምህርተይ ወዲአ ናብ ዓደይ ተመሊሰ። ንብርሃነ ክርስዖ ከቢዱኒ ይኹን እምበር መሊሳ ከም ዘይረኽቦ ንባዕለይ እሚነዮ። ብዝተምሃርክዎ ትምህርቲ ስራሕ ክደሊ ጀሚረ። ይኹን ደኣ እምበር ክረክብ ብዘይምኽኣለይ ናይ ባዕለይ ናይ ደርሆ ምርባሕ ስራሕ ጀሚረ። ንብርሃነ ቀስ ብቐስ ክርስዖ ወሲነ። ሰለስተ ሰራሕተኛታት ገይረ ነዚ ስራሕ ብቕልጡፍ ከዕብዮ፣ ክሰርሖ፣ ከቕልጥፎ ጀመርኩ። በዚ ስራሕ ውጽኢተይ ዝበለጸ ኮይኑ፣ በዚ ስራሕ ዝተፈላለዩ ሰባት እናተፋለጥኩ ናብ ዓማዊለይ እንቋቑሖ ከረክብ ክወስድ ጀመርኩ። ናብዚ ስራሕ ምስ ኣተኹ ምስ ሰለስተ ሰባት ናይ ፍቕሪ ርክብ ጀሚረ ነይረ። ብርግጽ ድሕሪ ብርሃነ ሓቀኛ ፍቕሪ ይሕዘኒ ማለት ዘይከውን ነገር እዩ። ዋላ እቶም ኣወዳት እንተኾኑ ኣባይ ፍቕሪ ሃልይዎም ዘይኮነ ንጾታዊ ርክብ ዕግበቶም ኢሎም እዮም ዝቐርቡኒ ነይሮም። እዚ ዝፈለጥኩሉ ምኽንያት ድማ ኩሎም ናይ ፍቕሪ ርክብ ምስ ጀመርና ብዙሕ እንተይጸንሑ እዮም ጾታዊ ርክብ ዝሓትኑ ነይሮም። ይኹን እምበር ምስ ኩሎም ርክብ ክንፍጽም ኣይከኣልናን። ኩሎም በዚ ምኽንያት ባዕሎም ይገድፉኒ። ኣብዚ ሰዓት እዩ ነይሩ ስለ ናተይ ተፈጥሮ ክጭነቕ ዝጀመርኩ። በቃ ኣነ ከም ካልኦት ኣጓላት ኣይኮንኩን ኢለ ተስፋ ኣብ ዝቖረጽኩሉ ሰዓት ሓደ ናይ ኮስሞቲክስ መሸጢ ዘለዎ ተፋሊጠ። ንሱ ስለ ቢዝነስ ብዙሕ ምኽሪ ይህበኒ ነይሩ። መስተውዐልን ናይ ስራሕ ሰብን እዩ። እናተቐራረብና ምስ መጻና ኣፍቃሪየ ኮይኑ ምሳይ ሓቀኛ ነገር ከም ዝደሊ ዝተዛረበኒ። ከምቲ ናይ ቅድሚ ሕዚ ስለ ናተይ ምስ ፈለጠ ምእንተ ኸይኸይድ ኩሉ ስለ ናተይ ተዛሪበዮ። ንሱ ግና ነዚ ነገር ኣቕሊሉ ዝተኸኣለና ነገር ኩሉ ክንገብር ኢና በለኒ እሞ ፍቕርና ቀጸለ። ከክንዲ ብርሃነ ዋላ እንተዘየፍቀርክዎ ንሓዳር ዝተመነኽዎ ወዲ ግና ኾነ። ኣብዚ ናይ ሕዚ ርክብ ፈጺምና እቲ ዝፍጠር ነገር ንምርኣይ ስለ ዝደለኹ ባዕለይ ንርክብ ክንፍጽም ጠይቐዮ። ብናተይ ሕቶ ምኽንያት ሓደ መዓልቲ ምስ ፈተና ክንገብሮ ግን ኣይከኣልናን። ብምቕጻል ክልቴና ጸበል ኬድና ተጠመቕና እሞ መሊስና ፈቲናዮ። ይኹን እምበር ሕዚ እውን ለውጢ ኣይነበሮን። ድሕሪ እዚ ሕክምና ወሲዱኒ። ኣብቲ ሕክምና ማሕፀነይ ጸቢብ ምዃኑ ጥራሕ እዮም ተዛሪቦም። ዘለና መማረፂ ምፍታን ጥራሕ ነበረ። በቲ ምፍታን ኣሚንና ደጋጊምና ፈቲና፣ ግና ኣይተሳኽዐን። ኣብ መወዳእታ ሓደ መዓልቲ ከምዚ ክብል ተዛረበኒ፣ "ኣነ ናብራ መስሪተ ክወልድ ይደሊ እየ፣ ንዓኺ ድማ ፈጣሪ ሓግዝኪ። ኣነን ንስኽን ዘለና ርክብ ግና ኣብዚ የብቅዕ" ክብል ተዛረበኒ። በዚ ዘረብኡ ዋላ እንተሓረቕኩ፣ ከምቶም ካልኦት ቀልጢፉ ስለ ዘይገደፈኒ፣ ክሕግዘኒ ስለ ዝፈተነ ኣኽቢረዮ። ብኸምዚ መልክዕ ድሕሪ ነዊሕ ግዘ ምስ ሓደ ብስራሕ ንራኸብ እሞ፣ ሓደ መዓልቲ ንምንታይ ክሳብ ሕዚ ኣፍቃሪ ከም ዘይብለይ ሓቲቱኒ። ኣነ እውን ኩሉ ናተይ ሽግር ተዛሪበዮ። ንሱ ግና እዚ ነገር ቀሊል ምዃኑን ኣቕሊሉ ተዛሪቡኒ። ኣነ እዚ ነገር ክፍታሕ ስለ ዝደሊ፣ ዋላ እንተዘየፍቀርክዎ፣ ተኽኢሉ ነዚ ናተይ ከፍርሶ ተሰማሚዐዮ። እዚ ደኣ ቀሊል፣ እንታይ ከቢድ ኮይኑ ኢሉ ነዚ ነገር ኣቕለሎ። ሓደ መዓልቲ ርክብ ንኽንፍጽም ዓራት ሒዝና፣ ግና ርክብ ክንፍጽም ኣይከኣልናን። ንሱ እዚ ነገር ሕልኽ ድዩ ሒዝዎ ዋላስ ቀሊል እዩ ኢሉ ስለ ዝነበረ ኣሰኪፍዎ እዩ ኣይፈልጥን። ብሓይሊ እንትፍትን መትልኡ ተሰበረ። ክልቴና ሰንቢድና፣ ብፍጡን ንሕክምና ኸድና። ዝተሰበረ መትልኡ ከም ቀደሙ ክዕረየሉ ፈተኑ፣ ይኹን እምበር ከምቲ ዝነበረ ክኸውን ኣይከኣለን። በቃ ንሱ ብናተይ ምኽንያት ናብዚ ነገር ምብጽሑ ኣሕዚኑኒ። ስለዚ ስለ ናተይ ጸገም ንስድራይ ተዛሪበ መፍትሒ ክረክብ ወሲነ። ጸገመይ ብግልጺ ነደይ ተዛሪበያ። በዚ ነገር ኣመና ተደናገጸት። ድሕሪ እዚ ምስ ኣደይ ብምዃን ዘመናውን ባህላውን መድሓኒት ፈተና። ይኹን እምበር ኣይኮነልናን። ብሽዱሽተ ወዳት ክፈርስ ዘይከኣለ ድንግልናይ ክሳብ ሕዚ ምሳይ ኣሎ። ነዚ ነገር ምእንተ ክርስዕ ኢለ ሙሉእ ትኹረተይ ናብ ስራሕ ገይረ ምንባር ቀጺለ። በዚ ሕዚ ፈጣሪ ዝበሎ ይኹን ኢለ ኣለኹ ይነብር። ግና ሓደ መዓልቲ ሓዳር ገይረ ከም ዝወልድ ተስፋ ይገብር። ንዓይ ዝተባህለ ሰብ ኣብ ግዜኡ ክመጽእ እዩ፣ ካብዚ ሽግር እውን ክወጽእ እየ ኢለ እየ ዝኣምን። ነዚ ነገር ምእንተ ክርስዕ ኩሉ ሻብ ኣብ ስራሕ እየ ዘሕልፎ። ፈጣሪ ካብዚ ጸገም ከውጸኒ እናለመንክዎ ይነብር ኣለኹ። ሕዚ እውን ምስ ድንግልናይ ይነብር ኣለኹ።